መርሓባ የሕዋተይ፣ ኣብቲ ዘለኹሞ ሰላም ክትህልውለይ ተስፋ ይገብር። ካብ ማሕበራዊ ህይወት ስለ ዝመጻና፣ ከምቲ ዝበልኩኹም ኣብቲ ሓደ ቪድዮ፣ ንዓና ኩሉ ግዜ ኣገዳሲኡ እቲ ሕብረተሰብ እንታይ ክብለና እዩ። ካብቲ ሕብረተሰብ በቃ ቅቡል ክንከውን ንደሊ፣ ሰብ በቃ ብጽቡቕ ጥራይ ክዛረበልና ንደሊ። ዋእ፣ እንዳ መን ሽሙ መርዓ ዶ ርኢኹሞ፣ እንዳ ጥምቀት ገለመለ ዶ ርኢኹሞ፣ ኣብዘይ ናትካ ዓቕሚ፣ ዘይናትካ ክስታይ ጫማ ትኽደን ድዩ ዝበሃል፣ ዘይናትካ ክስታይ ትገብር ማለት እዩ፣ ወጻኢ ትፈጥር ማለት እዩ። ንሰብ መታን ደስ ክብሎ ወይ ሰብ ክሕጎሰልካ መታን ጥሙት ክትከውን ማለት ስኒ ወይ ከምኡ ኣለና። እዚ ኸዓ እንተ ቀኒስናዮ ይሓይሽ። እዚ ኸዓ እንታይ እዩ፣ ብዙሕ ግዜ በቃ ፍቱው ክንከውን ንደሊ። እቲ ኣተዓባብያና ኸዓ ከምኡ ስለ ዝኾነ፣ ኮሌክቲቭ ሶሳይቲ ማለትስ፣ እንድሕር ካብ ኮሌክቲቭ ሶሳይቲ ተነጺልካ ብጣዕሚ ከቢድ እዩ። እዚ ኸማን ኣብ በዓል ኤሽያ፣ በዓል ዓረብ ገለ ኩሉ ከምኡ እዩ። ኣብ ኤውሮጳ ገለ ጥራይ እዮም ኢንዲቪድዋል ሶሳይቲ። ኣብኡ ኸማን ሓደ ሆፍሽቴታ ዝበሃል መጽሓፍ ጽሒፉ ኣሎ ብዛዕባ በብዓይነቱ ጠባይ። ኣገዳሲ ዝብሎ ንሪኦ ክንፍትሾ ባዕልና መታን ክርድኣና ናትና ጠባይ ከማን፣ ስለምንታይ ኢና ኣብ ብዙሕ ግዜ ንሰብ ክንጸልኦ ከለና ብሓንሳብ ከም ግሩፕ ኮይና ንጸልኦ ንደሊ፣ ክንፈትዎ ከለና ከዓ ከም ግሩፕ ክንፈትዎ ንደሊ። ባንዴራ ሰብ ወይ ላዕሊ እያ ወይ ትሕቲ መሬት እያ። እዚ ኤክስትሪም ኣሎ ማለት እዩ ብሓጺሩ ኣብቲ ሶሳይቲ። ብናተይ ኣረኣእያ ከማን፣ ስለ ክልቲኡ ሶሳይቲ ዝፈልጦ ከምዚ ሸለል ኣይንብልን ኢና። ምሽ ኣለኩም ወይ ቅቡል እዩ እቲ ወዲ ሰብ ወይ ንጹል እዩ እቲ ሰብ። በቃ ከምዚ ማእኸላይ የለን። ከምዚ ነናትካ መገዲ ሒዝካ፣ ነናትካ ኦፒንየን ሒዝካ ኣይትቕበሎን ኢኻ ነቲ ሰብ። ኦይ፣ እዚ ደኣ ንኸምዚ እዩ፣ ግን ደሓን ብኻልእ በዚኣ ነጥቢ ኣይሰማማዕን እየ፣ በቲኣ ሓንቲ ነጥቢ ግን ይሰማማዕ እየ። ግን ኣባና መብዛሕትኡ ግዜ ወይ ጸላኢና ወይ ፈታዊና እዩ። እዚ ኸዓ ዓቢ ጌጋ እዩ ዝብሎ። እዚ ኸዓ ኣነ ካብ ብዙሕ ነጥብታት እዩ ዝመጽእ እዩ ዝመስለኒ ንዓይ፣ ከም ክልቲኡ ሶሳይቲ ስለ ዝፈልጦ። ግን ብጠቕላላ እቲ ኣብ ኣተዓባብያና ዝበደለና ከዓኒ ሓደ ክንፈልጥ ዘለና፣ ክንቅይሮ ንኽእል ኢና። ክንቅይሮ እንድሕር ኮይንና ግን ከዓ ብዛዕባኡ ክነንብብ ኣለና። መዓት ቴስት ኣሎ ኣብ ኢንተርኔት፣ እቲ ናይ ጠባይካ ባዕልኻ ኣናላይዝ ከመይ ክትገብር ከም ትኽእል፣ ባዕልኻ ኤቭሪዴይ ዳየሪ ትጽሕፍ፣ ከምዚ መዓልታዊ እንድሕር ጽሒፍካ ከመይ ይስምዓኒ ኣሎ ሎሚ፣ ከመይ ነይረ ምስ ሰብ፣ ቀኒኤ ዶ ወይ ጽቡቕ ዶ ጸጋ ተሰሚዕኒ ናይ ካልእ ሰብ ጽቡቕ ክሰምዕ ከለኹ ኢልካ ንነብስኻ ባዕልኻ ቀስ ኢልካ ክትላለያ ትኽእል ኢኻ። እቲ ደስ ዘይበለካ ከዓ ወይ ጽቡቕ ዘይኮነ ጠባይ ቀስ ኣቢልካ ክትቅይሮ ትኽእል ኢኻ። ካብ ኩሉ ከዓኒ ንነብስኻ፣ ሕጂ ንኣብነት ብዙሕ ኣብ ቢዝነስ ገለ ከማን ከምኡ እዮም ዝመሃሩ፣ ኣፊርሜሽን ዝበሃል ኣሎ፣ ኢንተርኔት ከማን ኣለኩም። መዓልታዊ ክተተባብዓ ኣለካ ንነብስኻ።